ኣዎ፣ ክነግረክ ዶ ድሓር ፈትዮ እሞ ዝያዳ ካብ ሚተ ኣሉኽ ፈትዮ። ሰብኣይ ሰብ እንዲዮም፣ ንሳት ፈትዮ እስኪ። ካብ ሚት ፈትዮ። ንሓተኪ። ጽሒፋትልኪ ድያ ኮይና? ኣንተ ፈትዮ ብቐዳማይ ዶ መዘንግዕ ካሜራ እዩ፣ ፈሊጥና ኢና ኢልክ ክትዛረብ፣ ኣፍ ክግፍሒ ክትዛረብ። ክፈትዮ ዶ መላጥ? ንመን ኢኻ እታ? ካብቲ ሚት ክፈትዮ። ንስቶ፣ ንሰላም። ንገጅፍ መዓኮራ ዲኻ? ፈትዮ። ብቐዳማይ ተዓርቅኩም ስጂ ከዓ ተባእስኩም ኣለኹም ማለት እዩ። እታ ንቡር ንቡር ናብ ጭቃ ቀፂልኪ እያ፣ ፅቡቅ ትቐፅል እያ። እ? እምቢ ኢላትካ? እዋ፣ ትፈልጠ እንድያ እቲ ጉዳይ። ከይትብል ድያ ትፈልጠ እንድያ። ባዕልና ደኮና ንዓሪቕና ክልቲና። ሓቂ ትዛረብን ዘይትዛረብን። ኣንቲ ነዋሊ ጽቡቕ ኣይኮነን። ኣብዚ ሃተፍተፍ እንዳበልክን ትመጻና፣ ደሓር ስታይ ትኸውን። ግደፋ ንብለክን ኣለና፣ ንብለክን ኣለና። ኣብኡ ዝጸንሕ። ካብ 100 ዓመት። እታ ጓል ሪኽና ኣብ ኣዲስ ኣበባ ተኣሲራ ዝወጠተ ሰጉ፣ ናታ ትኸተላ፣ ናታ ስምዓ። ያ። ናታ ስምዓ። እንታይ ኮይና? ናታ ስምዓ ንብለክን ኣለና። እ? እንታይ ኮይና? ዋ። ማዕረ ወዳትን ኣብዚ ጥራሕ ስታይክን ኣውፂእኽን ሃሂልክን ትዛረባ፣ ማዕረ ወዳት ትዛረባ ተረዲኽናኒ? ኣብኡ ተሰኒዱ ይጸንሕ፣ ንዘለኣለም ክጸንሕ ተናትክን። ወዲ፣ ወዲ፣ ትፈልጣ እንዲኽን ኣብ ዓዲ። ወዲ ድላይ ተዛሪቡ ናብ ድላይ ዝኸይድ። እ? ኣይሰማዕኩን እንታይ? ሰላም፣ ሰላም ጎጃ ሓወይ፣ ኩልኽን ከመይ ውዒልክን? መርሓባ። መርሓባ፣ መርሓባ። እዛ ትብላ ዘለኻ እባ ጽቡቕ ጌርካ ግለጸልና፣ ንኩላህና ክንመሃር። ግለጽ ዓይነይ፣ ሕዛ እዛ ናይዛ ጓል በጃ። ያ። ዋ። ኣብዚ መጺኽን ሕጂ በቀዳማይ ትበኺ ነርክን ባዕልኺ ጠኒሰ ዶ ገለ ኢልክስ፣ ከምዚ መዘንግዒ ካሜራ ትጻወታ ንፍለጣትን ደቂ ኣንስትዮ ንብለክን ኣለና። ፍለጣ ንብለክን ኣለና። ብትኽክል ኢና ንብለክን ዘለና። ያ ጎጆ። ዋ። እ? ንመን ኢኻ ጠኒስኪ ክትበኺ ነርክ ትብል ዘለኻ? ኣንቲ ንዓኺ ኮንክን እንተ ኣርሱ፣ ዋ፣ እንታይ ኣርሱ ኢለ ድየ? ተፈልጠልካ። እንታይ ስኽፍ ክፍ ዝብለኪ? ኣንተ ኩለን ከምኡ ይብላ። ማለት እየን ዘረባ ይሰምዓን። እዚአን እንታይ ዶ ዝብለን፣ ከምዚ ገርክን ሳዕሳዓ፣ እቲ ስታይል ክንድንን ኢልክን ኣትሕዛኦ ገለ እንስፈሰም ኣይርዳእኽን እዩ። ብኸምኡ ዶ ከነረድእ? ኣይገርመካን? ብሓንቲ በንጻሩ ዘይተረድእ። ኣገዳሲ እየን እዘን ቃላት። በንጻሩ፣ ሰብአን ደቂ ኣንስትዮ ኣብ ቅድሚ ኣምላኽ በንጻሩ ሓቂ እዩ። ትሕት ኢልክን የስ። ቅርጺ ውፅእ ልባ ትታሕቲ ገለ ኢኻ ትብለን። ይሓይሽወ። ትርድእኒ? በንጻሩ። ቅርጺ ውፅእ ልባ። ነቲ ናይ ትሕንትሽትሽክን ከኣ ኣይተረድእክንን፣ ኣብ ቁሎ ብላ እሞ ቆንና። ብኡ ሰብ፣ ብኡ እናተሰሓሓብክን ኪዳ። ከምኡ ኩሉ ሰብ፣ ከምኡ ኩሉ ፈታዘ። ወላ ሓንቲ ካልእ እኮ ይሰማዕካኒ። ገርዒኒ እንዴ። ከልቢ ገርክን ሟ ሟ ተባሃሃላ። ብኸልቢ ገርክን ተሰዓዓማ። ብድሙ ተሰዓዓማ። እዚ ንዓኽን ዘጸብቐልክን። ከምዚ ክንብለክን ኢኽን ትደልያ። ዋ፣ ካልእ እኮ ወላ ሓንቲ እቲ ንብለን ዘለና ይስነድ እዩ፣ እቲ ትገብራ ዘለ ጥራሕ ነብስኽን ሕማቕ እዩ። ዋ፣ ኣንታ ወዲ ከልቢ፣ ኣንታ ወዲ ከልቢ ብውሽጠን። ዋይ። ከምኡ ኣይትብላ ዘለኻ። ዘይናትና ስለ ዝኾነ ኣይሕመናን እንድዩ፣ እቲ ናቱ ጥራይ ክሕሞ ዝኽእል። ብሓፈሻዊ ንዓኽ ንስ ጥራይ ድኺ ከምኡ ትገብሪ። ኣነ ንስኽን ጥራሕ እኮ ኣይኮናን፣ ነተን ካልኦት ዋላ ኣብ ዝተሓትክን እንደ ህዝቢ ኣሎ። ኣነ ሕጂ ንስኺ ከመይ ኸ? ሓንቲ ሻዕ ጎጆ ንስኺ ከመይ ኸ? ኖ፣ ንዓና፣ ንሕና ዳ ኣብዚ እንዲና ዘለና። ግደፊ፣ ንሕና ኣይትዛረቢ። ናተይ ናትክን ኣይኮነን እኳ፣ ክንደይ ህዝቢ ኣሎ ኣብዚ። በቃ፣ ካብዚ ቅድም ነብስና እሞ ንግበር፣ እቲ ከምኡ ዝኾነ ኸዓ ነብሱ ወኪሉ ሽዑ ነብሱ ነብስና ባዕሉ ዳ ይስምዓናን እዩ። እንድሕር ጽፍፍቲ ኮንክ፣ ካብቲ ጉዳይ ወጻኢ እንተኾንክ እንታይ ጽፍፍቲ ዝከታተል ተኾይና እኮ ይስምዓና። ስለ ዘይስምዓና እኳ እዩ ይብለኩ ኣለኹ። ንሕናሲ ኣብ መርሓባ፣ መርሓባ፣ ዕምበባ፣ ኣድሚንስ ሃብኒ። መሓዘች ዕምበቢተይ። ኩሉ ሰብ ለባም ለባም እኮ። ኣብነት ቅድም ነብስኹም ፍለጡ። ኦኬ። ንሕና እንታይ ኢና ንብል ዘለና? በቃ እዚ ወላ ሓንቲ ማዕዳ ይፈትዋን እየ። ኣብቲ ዓራት ሕርኣ፣ ኣብቲ ዓራት፣ ከምዚ ገርክን ብላ፣ ከምዚ እየን ዝፈትዋ፣ ወላ ሓንቲ። ኣይ። ዝኸኣን ኣምላኽ በዓሉ፣ ኣምላኽ ቻይና ይምሓርክን። ብሓሰኻን ብጠበቕን ገረብ ልዕ ይምሓርክን እምበር፣ ንስኽን ወላ ሓንቲ ትገብራ፣ ወላ ሓንቲ ንስኽን። ንሕና እንታይ ንብለን ኣለና ዕምበብ፣ ከም በዓል ዝፈተንክዮ፣ ከም ሓዳር፣ ስጋብ ሕጂ ዘሎ ከም ሓዳርኪ መባዓይነ፣ ሓደ መጺኺ፣ ጠኒሰ እየ ዶ፣ ጥንሲ ኣለኒ ዶ እንዳበልክን ኣይትምጻእና ንብል ኣለና። እዚኣስ ከመይ ኢኺ ትርእያ? መባዓይነ። ጎጃ ዓይነ፣ ኣነ እኮ ጥንስቲ ኣለኹ። ንስኺ ደኣ እሞ ከይትፈትሒ። ተይ ሰብኣይ እንዲኺ ንስኺ ደኣ። እቲ ከብዲ ከኽርዮ? ኖ፣ ኖ፣ ሕጂ ኣይረኣን እዩ። ናይ 3 ወርሒ ናብ ራብዓይ እዩ ዝኸይድ ዘሎ። ሕጂ ይረኣን እዩ። ሓጎሰት ክታ ምግቢ ዘይትበልዕ ዳ ጠነሰት ዳ ምግቢ ጥራይ እንዳኣፋ ትእቱ። ኣይ፣ ከምኡ ይርደክ እንዲ ዕምበባ። ኣነ ክሳብ 7 8 ወርሒስ ምግቢ ብዙሕ ኣይኮንኩን። እቲ መግቢ ስቕ ኢለን ኣፈን ዘእትዋ ዘየድለን ከዓ ዝሓታኻ። ሓደስ በርበረ ትብሎ። ኣምፀለይ ባ ጎጀ ናትካ ደስ ዝብለኒ ኺድ ናይ ሰብኣይ ደስ ዝብለኒ ሰሓበለይ ብከለኻ ትብሎ። ከምኡ ክንትብላ ከዓ ኣነ ፈሊጥክን ንኽን ወላ እንዳበልክን ንኽን። ዕምበባ ዓይነ። ኖ፣ ኖ፣ ደስ ይብለካ። እቲ ንስኻ እኮ ኣይኮንካን ትእዝዝ ዝጎጃ ሓወይ፣ እቲ ውላድ እዩ ዝእዝዘካ እኮ። ነቲ ውላድ እምበር ንዓ ኣይኮነትን ትበልዖ። ኣነ ዝበልዖ፣ እቲ ውሉደይ እውን ካብኡ እዩ ዝምገብ። ትርድሃኒ? እሞ ስቕ ኢልክን እንድኽን ንሲ በርበረ ትብላ ምሽ ድሓር ከዓ ኣነ ተምፅኤልክስ ናይ ሰብኣይ ክን እንደ ባዕልካ ምፃእ እዩ ገለ ትብላ እንቲ ሰብኣይ ክን። ኖ፣ ኖ፣ ከምኡ ስለምንታይ ከምኡ ይብለክ? ኣነ ንኣብነት ሕጂ ጎጃ ሓወይ ክሳብ 3 ወርሒ ዝገብር ጉዕ በቃ መሪር ነገር ብጣዕሚ እዩ ዝፈቱ። እዋ። እዋ። ሽሮ ኮንካ ሓጢጥክን ዘይትበልዓ ስቕ ኢልክን ኣብኡ ማይ ተሊሰ ዝሰትያ እንታይ ገድስክን መሪር ነገር፣ ከቢድ ነገር፣ ከምዚ ነገር። ደሓን ግን ዕምበባስ ቀለበይ ትውድእኒ ከምዚ ዝርእየኪ ዘለኹ። በረቲ ሰንዳ ኣብ 2 ሰሙን ጥንሲ ተፈሊጠን እንድየን ብልዒ ዝጅምራ። ኣነስ ገሊአን ከምኡ ይፈልጥ። ትፈልጥ ዶ? እዋ ገሊአን እሞ ኣብ ሊብያ ነይራ ሓንትስ ይበሃል እንደ ነገር ዝበልዓ ወላ እታ ኣነ ሓሞ ጎጃ ሓወይ፣ ኣታ በጃኹም፣ እታ መብ ሊብያ ምሳይ ዝነበርኩምስ፣ እታ ነፍሲ ጾር ፊሊ ዝበሃል ሰብኣያ ዝነበረስ፣ ብሓንሳብ ዶ ቀጺሎም ይኾኑ? እጉይ ትገብሮ ዝነበረት። እጉይ፣ በስመ ኣብ ወወልድ መንፈስ ቅዱስ። ውይ፣ ፈሊጣ ድያ ትበልዕ? ይትረፈና። ዋ፣ ኣንታ በቃ፣ ኣንታ ሒድ ከም ዝምጸለይ፣ እሞ ኸዓ ኣብ ሊብያ እኮ እዩ። ዋ፣ ኣሳቒ መግደፍ ብልዓ። ነይራ። ኣሳቒ፣ ኣሳቒ። ውይ፣ ቀጺሎም ክኾኑ ጎጃ ሓወይ ተስፋ ገብር። ውይ፣ በስመ ኣብ። ዋ፣ ኣበይ ክትቅጽላ? ነኺሳ ጉሒፋቶ ትኸውን ነፍታ ጥልያን። ችደ ረሳሕ ገለ ኢላቶ ትኸውን። ቅድሚ ኣምላኽ ኣይትጸድቕን። ኦ ኣምላኽ፣ እዚኣ ከማ ተገይራስ ክርትም ኣቢልካ ህይወታ ስእና በቃ። ውይ፣ ጎጃ ሓወይ፣ ኖ፣ ኖ። ኖ፣ ኖ። ኩሉ ሰብ ሰኪሑ እዩ ነይሩ ሽዑስ፣ ኖ፣ ኖ። ዋ፣ ሓደ ኸታይ ዳግራ ደስቲ ገራ ሃሪማቶሲ። እዛ ናይ ዝብለክ ኣለኹ። ደስቲ ገራ እኳ ጭድ ደቢላቶ። ንመን? ኣብኡ ዝተሰፊ ገለ በል። ንሰብኣያ ኣብቲ ስታይ በቃ ሰው ኢላ ተሃርሞ። ጠኒሳ እኮ እያ። ተሃሪመ እየስ ይድቅሰ ገለ ኢላ ሰው ኢላ ተሃርሞ። ኣብ ጥልያን መፅያ ፈቲሓቶ። ኣሕ። ኣብ ጥልያን ምስኪነይ፣ ምስኪነይ። ኣብ ጥልያን መፅያ ፈቲሓቶ። ዋታይ ግን ክትሃርሚ ኣለኽ ተበላ፣ ንስሓ ሰው ኢሉ ይፅፍዐላ። በዚ ንዓ ትብሎ፣ ጫዕ ብላ። በዚ ንዓ ትብሎ፣ ጣዕ ትብሎ። እዚ ንዓ ጣዕ። ርዲኽኒ፣ እቲ ጥንስኽንስ ይፈላለ ይመስለኒ። ከምቲ ተፈጥሮና ይፈላለ። ገሌና ደቂ ኣንስትዮ ንሰብ ከዓ ወላ ብሩኽ ሰብኣይ ኣይፍትወልናን እዩ ጎጆ። ብጣዕሚ ነግረማት ኢና። ብሓቂ ብሩኽ ሰብኣይ ኣይፍትወልናን እዩ ገለገለ ደቂ ኣንስትዮ። ኣነስ ምስለይ ዝመፀኒ ዘሎ ሰገን ተጠኒሳስ ንሰብኣያ ታክ ክትብሎ። ይረኣየክ እንደው ዝምስልኽስ ጫው ቆሎ ክትብሎ ኣብቲ ናይ ስታይ ዝተረኣየኒ። ከምኡ ይረኣየኒ። ኣምላኽ ይመስገን። ኣነ ኣምላኽ ይመስገን። ምስ ዝኾነ ሰሓቒ ተፃዋቲት እምበር ንዓኹም ከማን ኣኽቢረኩም እኸይድ ኣለኹ ኣይኮነን በዓል ቤተይ። ሓሳዊ። ነይ፣ ነይ፣ ኣብቲ ናይ ጥንሲ፣ ኣብቲ ናይ ጥንሲ፣ ኣብቲ ናይ ጥንሲ እዩ ንዛዘበና። ኣብኡ ጠባይ ከዓ ዝኣብየካ። ኣይኮነን። ኣብቲ ናይ ጥንሲ። እንድዒ፣ ኣይፈቅድን። ጠኒስካ ነርካ ዲኻ ስኻ? ሃዳዲ፣ ትም በል። እዋ፣ ንሪኦ ደይኮና፣ ገዛ ገዛ ይኸድ ንርአይ። ንኣብነት ናብ ኣዕሩኽትኻ ትኸይድ። ንስኻ ጎጆ ሕማም ኣለካ። ኣብ ኩሉ ገዛ ስለ ዝኸድካ፣ ኣነ ሕጂ ኦኬ፣ ዝፀረፉኒ ስለ ዝፀርፍሲ፣ ከምዚ ከምዚ ትብለኒ። ኣነ ከምኡ ዓይነት ሰብ ኣይኮንኩን። ኣነ ኣብ ገዛ ይብለክ ኣለኹስ፣ እንዳ ሰብ ሓዳር ገለ ንብለክ ኣለና። እዋ እሞ ባዕሎም ፍለጡ። እንዳ ሰብ ሓዳር። ጉዳይ ኣይኮነን፣ ናቶም ዋ። ኣይተውፅዎ ባዕሎም። ኣብዚ ደኣ ኣበይ ኮይነ ክሪኣ ጠኒሳን ዘይጠነሰትን ብምንታይ ክሪኣ ኣብዚ ደኣ እሞ ርእየ ዘይፈልጥ ጥንሲ። ኣነሲ ኣብቲ ስታይ ከለኹ ይርኢ ነረሲ ፀፍዓኦም ገለ ብኣካል እምበር ብስታይ ደኣ ኣበይ ርእየ ይፈልጥ። ኣነ እኮ ብኣካል እዩ ዝብለክ ዘለኹ። ብኣካል ንሪኦ ዝነበርና እኮ ኢና። ርኢኺ ትፈልጢ እንዲኺ? ነይ፣ ርእየ ይፍለጠኒ ኣነ። ኣነ ዘሕርቐኒ ጎጆ ክነግረካ፣ ኣብ ሊብያ እዚ ኩሉ ባሳጭዮንኦም፣ ጠኒሰ ዶ፣ ከምዚ ዶ እንዳበላ እንዳፀፍዓ፣ ኪድ ንዓ፣ ኣታ ሰብኣይ እንደ ኮንኳን፣ ሰብኣይ እንደ ኮንኳን፣ ከልካ ከምዚ ጎሎ እንዳበላ ሰቐይ ኣቢለንኦም፣ ኣብዚ ኤሮጳ ኣትዮም ክፍትሑ፣ ወይ ክልተ ሞት። እዚኣንሲ ዋ። ጥራይ እዮም ዘደንግጹ። እዘን በላዕቲ እንታይ ደንገረ ንብለክ ኣለኹ፣ ባስታ ዝውዳእ መሲልወንሲ፣ እንታይ ገረዳና መሲልክ ዘረስሓት፣ ኣደ ማርያም ጸሎቴ፣ ብዘይ ብኣኸንሲ ዓለም የላን እየ ገለ እንዳበላ፣ ኣተዓርፋ ገለ ንብለን ማይ ስሓ ገለ ንህበን ንኸብድና ገዲፍና እኳ ኢና ኣብቲ ናይ ገምገም ባሕሪ ምሻ ኣለኪ። ዋደ ማርያም ጸሎቴ፣ ኣተዓርፋ፣ ዋይ፣ ባዕልና ከማን ንሱ ከማን ዘለናዮ። ገለገለ እንዳበላ ከይደቀሳ ንሕና ኢና መፂናልኪ ስታይ በቃ። ሕና ከዓ እንታይ ንህበን? መግቢ ነብልዐን። ኣብቲ ውሽጢ እኳ ኢና ኣቲና ከዓ ዝበለት ጓልሲ ሓፍ ኣቢልና ኣውፂናስ ንሕና ንውሽጢ ንኣቱ ንብል። ቀይረኒ። ንዐን እኳ ኢና ንቕይረን። ኣብቲ ውሽጢ ተኣቲ ከዓ ምስ ዕምበባ ኣብቲ ናይ ውሽጢ ኣንደር ኣብኡስ ገለ ይብላ። ንዕ ውፅእ ገለ ኢልካ ስሕብ ተብላ። ኡፍ ዋይ ኣምላኽ ኣቦይ መዓረ። ኡፍ ኣምላኽ ኣቦይ መዓረ። ኣብኡ ምትጎን ዝብላ ንዓኻ ከዓ ኡፍ ዋይ በስመ ኣብ ወመንፈስ ቅዱስ ኡፍ ገለ ገለ ይብላ ኣብቲ እንታይ ትብላ ዘለዋ እዚ? ኣብ ባሕሪ። ኣብታ ባሕሪ ኣብታ ውሽጢ ተነዋደደ ኣብቲ ውሽጢ እንዴ ኣትየን ኩለን ይብላ ኣብቲ ውሽጢ እንዴ ኣትየን ኣብቲ ጥዑም መሲልወን ኣብ ኢና ኣብ ላዕሊ ኮና ተበልናየን ሲ ላላ ኣብ ታሕቲ ኢና ንኾን ኢለን ኩለን ኦይ ከይከደት ከላ እኳ ኦይ ኦይ ገለ ይብላ። ኣታ እንታይ ኮይነ ገለ ኢልካ ከዓ ንሕና ከዓ ክንቅይረን ኣሕዋትና እንድየን ደሓን ዘነዋደድ ገለ ገለ ኢልካ ንላዕሊ ንታሕቲ እትው ተበልካሲ እቲ ነዳዲ እኳ እዩ ዝመፀክን ተረዲእክሎ። እቲ ናይ ነዳዲ ናብቲ ፍንጫኻ ኣንቲ ሓቂ እነን ክእውያ ደኣ ገለ ገለ ኣብኣ ክትመታ ንርክን እንቲ ረስሓት ኣብኣ ክትመታ ንርክን። ንሳ ንዓኽን ኣብ ጥልያን እትው ምስ በላ እንታይ ገረን ሽዑ ዋ እዚ ባስታ ይወሃባ ናይ ኣዋልድ ቀዳማይ ማለት ብኡ ዝመፀስ ኩሉ ይፈልጣ እዩ። ኣብቲ ደጀን እኮ እትየን ኣብቲ ባስታ ዝውዳእ መሲልዎን እኳ እየን ዝውዳእ እኮ መሲልዎን ከምቲ ናይ ልብያ ከምቲ ናይ ልብያ ዝውዳእ መሲልዎን ሲ ንቐደም ከማን ይበላና ገለ ይብላና። ዋ ኣቲ ንዕበን ባጃኽን ንእሽተይ ማይ ሃባና ላላ ላላ ማይ ሲ ይብለክ ኣለኹ ዕምበባ ማይ ሰሓ እዚ ማይ ሰሓ በቃ ኣብዚ ናይ ርእሰን ኣብዚ ናይ ስታይ ዋ እንታይ ትብል ኣለኽ በቃ እዘን በልዐት ማንካ ከሎ ብኢደን እኮ ዝበሊዕና ኣሽዑ ብኢደን ዝውዳእ እኮ መሲልዎን እዛ ንእሽተይ ምሸላ ሪእኽያ ኣለኽ ናይ ብያቲ ገለ መለ ብኢዳ በቃ ይበልዓኦ ብኢደን ግባዓኦ። እዚአን ሰብ ድየን? እዚአን ሰብ ድየን? ዘን ኣራሚ ክንዲ ኣሕዋትና እንድየን ፀይቐን። ጨነውቲ ጨነውቲ ወጨነውቲ ጨነውቲ እንደ ዘን ዕምበባ ዓይነ ዕምበባ ዓይነ ከባና። ኣነ ባዕለይ ኣትየያ እንደ ጎጆ ሓንቲ መሓዛይ ነራ ትግራወይቲ ኣትያሲ ኣነ ኸዓኒ ኣብዚ ኮፍ በሊ ገለ እንዳበለኒ ራፉስ ድርግም ኢለ ኣትየስ እቱ ክብልን ተምላስ ክገብርን ሓንቲ። ዋይ ብናይ ራፉ ድኽ መፂኺ? እዋ። ኣነስ ብናይ ራፍ እንደ መፅአ። ብጣዕሚ እየ ዝፈትዎ ራፉ ሓጊዝኒ እዩ። ምስኪን እያ። ወይ ኣብታ ክሽነ ድስቲ ትሰርሒ ነርክ ማለት ድዩ? እታ ስካላ ስካላ ዘላታ ታሕቲ። ኦኬ ኣዋይ ወደይ ፈለማ ባኣቲና ነርና ዳሕር ኣብቲ ፊት ሰጊርና ነርና እዋ። ዋይ ናፍታ ፊታ እያ ተኸፊልካ ናፍታ ፊታ ትሰግር። ያ እታ ፊታ ብሓዳሳ ንሕና ኢና ኣቲናያ ብሓዳሳ ክትክፈት ኮላ ባዕለ ንሕና ኢና መጀመርያ ከይድናያ። ኣብኣ እንድያታ ጓል ነብሲ ፆር ዝብለካ ሰካሕ ኣቢላቶ ምስክነይቲ ምስክናይ። እንታይ ክትክፈዳ ብድሕረይ እንዲኽ መፂኺ ንስኺ? ብድሕረይ እንዲኽ መፂኺ? ብቕድመኻ እየ መፅየ። እንታይ ዛረበ ኣለኺ? ብቕድመኻ መፅየ ኣነ 2014 እኮ ኣብኡ ነይረ። 2014 እንዲ መፀ እታ ገዛ ክትክፈት ከላ እታ ገዛ ክትክፈት ከላ ንሕና እኳ ኢና ጀሚርናያ ኢለ እኮ ቁሩብ ጥራይ ቀዲሞምና። ኖ ኖ እዋ ባዕለ ንሕና ቀዲምናካ። ካብ ሓንቲ ደቂቕ እኳ ሓንቲ ሓንቲ ኣፈት በቃ ፊታ ቁርታ። ጥርጥር ትብል። እቲ ወዲ እንዳተቐጥቀጠ በይ ነርክት ብሊኮ ትገሮ እንዳተቐጥቀጠ እቲ ኤርትራዊ ምሽ ብሊኮ ትገሮም ቅጥቅጥ ኣቢሎሞ ፈሊጥክ ነርክ እቲ ስታይ መፅዩ። ኖ ኖ ኣይነበርኩም ኣነ 2013 እዞም ናይ ኣሕዋትና ኣብ ጣሕሊ ዝጠሓሉ ጎጆ ሽዑ ኣነ ኣብ ሊብያ መጀመርያ።